بسم الله والصلاة والسلام على رسول الله. السلام عليكم ورحمة الله وبركاته. ሰላም ሰላም ኩላትኩም ትግርኛ ተዛረብቲ ኣሕዋትን ኣሓትን። እዚ ኮርስ እዚ ናይ ኮምፒውተር ትምህርቲ ንትግርኛ ተዛረብቲ ማለት፣ ዕላማ ድማ ኮምፒውተር መሰረታዊ ትምህርቲ ንምምሃር፣ ዋላ ሓንቲ ፍልጠት ዘይብሉ ብዛዕባ ኮምፒውተር ማለት እዩ። ቀፂልና ኮርስ 1 እያ እዚኣ ንጀመርቲ ማለት እዩ። ቀፂልና እቲ ኮርስ ትሕዝቶ ድማ እንታይ ሒዙ ኣሎ? ኮምፒውተር እንታይ ዓይነታት ናይ ኮምፒውተር ንምርኣይ ማለት እዩ። ሃርድዌር ዝበሃል ኣብ ኮምፒውተር ከ እንታይ እዩ? ሃርድዌር ዝበሃል፣ ሶፍትዌር ዝበሃል እንታይ እዩ? ኣብዛ ራብዐይቲ ድማ ኦፕሬቲንግ ሲስተም እንታይ እዩ? ዓይነታቱ ከዓ ክንሪኦ ኢንሻላህ። ፎልደር ወይ ዳይሬክተሪ ዝብልዎ ወይ ድማ ብቋንቋና ፋይል ንብሎ ከ እንታይ እዩ? ኣፕሊኬሽን ከ እንታይ እዩ? ኣፕ ወይ ፕሮግራም ይብልዎ። ኢንተርነት ከዓ፣ ኢንተርነት እንታይ እዩ? ብራውዘር ወይ ከመይ ጌርካ ኢሜይል ከዓ ትፅሕፍን ትምዝገብን ትሰድድን። ኦኬ። ሕጂ ቀፂልና ካብዚ ድማ ንጅምር ኣለና ማለት እዩ። እታ ኮምፒውተር እታ ቀዳመይቲ ኮምፒውተር ዓይነት፣ ክንደይ ዓይነት ኮምፒውተራት ኣለዋ? እተን እቲ ቀንዲ፣ ኣብቲ ቀንዲ ኢና ሕጂ ኣብ ፅቢቕና ዓሚቕ ክንኣቱ ዘይኮንናሲ፣ ኣብኡ ከሎ ብፍኹስ ዝበለ ኣገላልፃ ወቲ ዝበዝሕ ሰብ ዝጥቀመሉ ማለት እዩ። ሕጂ ክልተ ዓይነት ኮምፒውተር ንበለን ንግዜኡ፣ ዝበዝሕ ኮምፒውተር ከዓ ንመን ሽሙ ዘድልዮ ማለት እዩ። ንውልቀ ሰብ እምበር ናይ ካምፓኒታት ዘድልየን እንድሕር ኮይኑ በብዓይነቱ ኮምፒውተራት ኣሎ ማለት እዩ። ንውልቀ ሰብ ዘድልዮ ግን ክልተ ዓይነት ማለት እዩ። ደስክቶፕ፣ ላፕቶፕ ኣሎ ኻ። ሕጂ በዓል መን ሽሙ መፅእ ኣሎ፣ እዚ ታብለት እንታይ ኢኻ ክትብሎ፣ ቴሌፎን ዲኻ ክትብሎ፣ ወላ ኮምፒውተር ዲኻ ክትብሎ፣ መንጎ እዩ ማለት እዩ። ንኮምፒውተር ዝመስል ታብለት ኣሎ፣ ንቴሌፎን ዝመስል ታብለት ኣሎ። ከከምቲ ኣብ ውሽጡ እንታይ ሶፍትዌር ኣለዎ ወይ እንታይ ኣፕ ኣለዎ ማለት እዩ። ኦኬ። ኣብዚኣ ሕጂ እንድሕር ርኢና፣ ደስክቶፕ ትበሃል እዚኣ ማለት እዩ። ደስክቶፕ ከዓ ኣብ እታ ደስክ ቶፕ፣ እታ ደስክቶፕ እንታይ ማለት እዩ? ሕጂ እታ ደስክቶፕ ብእንግሊሽ እንድሕር ክንገልፃ እንድሕር ኮይና፣ ደስክ እዚ ደስክ ማለት እዩ፣ ምሽ ጣውላ፣ ቶፕ ድማ ልዕሊኣ ማለት እዩ። ኣብ ልዕሊ ጣውላ ትኸውን ኮምፒውተር እያ ክብሉ ከለዉ፣ ግን እታ ኮምፒውተር ንባዕላ ድማ ከምኡ ትበሃል። እዚ ሞኒተር ናታ፣ ሞኒተር ይበሃል፣ እዚ ቴሌቪዥን ናታ፣ እዚኣ ድማ እታ ኮምፒውተር ትብላ፣ በብዓይነቱ ሽም ኣለዋ። ቦክስ ትብላ ትኽእል፣ ፕሮሰሰር ትብላ፣ ብዙሕ ሽም ኣለዋ። ወይ ድማ ታወር ከዓ ትብላ። ታወር፣ ኣይ ቲንክ፣ ብዙሕ ሰብ ዝጥቀመሉ ማለት እዩ። እዚ ኪቦርድ ናታ ማለት እዩ። እዚኣ ደስክቶፕ ትበሃል። ላፕቶፕ ድማ እዚኣ ማለት እዩ። እዚ መብዛሕትኡ ሰብ ክፈልጦ እዩ፣ በስ ዘይፈልጥ ገለ መጀመሪኡ ዝጅምር ሰብ፣ እዚ ኮርስ ንጀማሪ ስለ ዝኾነ። ኦኬ፣ ቀፂልና ድማ ሕጂ ናይ ኮምፒውተር ወዲእና ማለት እዩ። ክልተ ዓይነት ኮምፒውተር ኢልና፣ ደስክቶፕን ላፕቶፕን ኣለዋ። ካልኦት ዓይነት ከዓ ኣለዋ። ፅቡቅ ገይሩ ሰብ ንክርድኦ ምእንትን እንታይ ንገብር? ኣብ ኢንተርነት ከይድና ንሪኦ። ደስክቶፕን፣ ደስክቶፕ ከዓ ንባዕሉ ክኣፈላለ ኣሎ። ሓድሽ ደስክቶፕ መፅእ ኣሎ ማለት እዩ። ብዘይ እዛ ታወር ዘይብሉ ገሊኡ ስእሊ ንርኣዮ። ላፕቶፕ ከዓ ንርኣያ፣ ኣፀቢቑ ክርድኣና ማለት። ኦኬ፣ ሕጂ ብኢንተርነት ክኸይድ ኣለኹ። ኦኬ፣ ኣብ ጉግል ንኺድ። ሕጂ እንታይ ኢልና? ደስክቶፕ መጀመርያ ንርኣያ እሞ፣ ደስክቶፕ ንበላ ኣብዚ። ደስክቶፕ ኮምፒውተርስ፣ ኦኬ፣ ኢሜጅስ። ሕጂ እተን ደስክቶፕ ዝበሃላ እዚኣተን ማለት እየን። ሕጂ እንታይ መፅእ ኣለዋ? እዚ ታወር እዚ ተርፍ ኣሎ ማለት እዩ። ተርፍ ዘይኮነሲ ገሊአን ብዘይ ታወር መፅእ ኣለዋ ማለት እዩ። እቲ ኣብዚኣ ዘሎ ኣቕሓ ውሽጢ ንኮምፒውተር ኩሉ ዘድልያስ ኣብታ ውሽጢ ሞኒተር ኣብዚኣ ኣእትዎ ኣለዎ ማለት እዩ። ኣብታ ቴሌቪዥን ትመስል ኣብ ውሽጣ ኩሉ እትዎ፣ እሳ ጥራሕ ትመፅእ ኣላ። እሳ ኪቦርድን ማውስን ጥራሕ፣ ኸላስ በቃ ካልእ የብልካን። ገሊኡ ሰብ ድማ ያኒ ከምዚአን ኣለዋ ክሳዕ ሕጂ ዝጥቀመለን ኣሎ። እዚአን እየን ዓይነተን ደስክቶፓት ማለት እዩ። ደስክቶፕ ዝብልዎም በብዓይነተን እዚኣተን እየን ማለት እዩ። ኦኬ፣ ሕጂ እንታይ ንግበር? ኣብ ላፕቶፕ ንኺድ። ናይ ደስክቶፕ ወዲእና ማለት እዩ። ሰብ ኢንሻላህ ተረዲእዎ። ኣብ ምንታይ ንኸይድ? ላፕቶፕ ንኸይድ ማለት እዩ። ኢሜጅ ናተን ንርኢ። ላፕቶፕ ድማ እዚኣተን ማለት እየን። ሕጂ እንታይ መፃ ኣለዋ? ምን ሽሙ፣ ኣፀቢቐን ዝዕፀፋ በብዓይነቱ ላፕቶፕ መፃ ኣለዋ። ገሊአን ከዓ እቲ ኪቦርድ ናተን፣ እዚኣ ሕጂ ንኣብነት እዚኣ ኣፀቢቓ ትተዓፃፀፍ ማለት እዩ። ናብቲ ሓደ ወገን ትኸይድ ማለት እዩ። 360፣ 360 ንብልዎን ዲግሪ፣ ኣፀቢቓ ተዓፂፋ ናብቲ ሓደ ትመፅእ ማለት እዩ። እዚ ድማ እንታይ ሽሙ እንድሕር ኮይኑ ከም ምን ሽሙ ከም ታብለት ትጥቀመላ ሽዑ ማለት እዩ። ከም ታብለት ገሊአን ድማ እቲ ኪቦርድ ናተን ተልግሶ ማለት እዩ። ኣልጊስካ ሕጂ እዚኣተን እዚአን እዘን ዝዕፀፋ ማለት እዩ። ገሊአን ድማ ኪቦርድ ዘልግስ ኣሎ ካብኣተን ካብቲ ነብሰን ኣልጊስካ ትጥቀመለን ማለት እዩ። ተደሊኻ ከም ታብለት ትጥቀመላ ማለት እዩ እታ ኮምፒውተር። ኦኬ፣ ኣብዚ እኮ የርእየና የለን ግን ንሳተን ሕጂ ላፕታፕ እዚአን ሕጂ ከምዘን ዝበልናየን 360 ማለት እየን። 360 ንብሎን ዲግሪ። ኦኬ፣ በቃ እዚ ናይ ላፕታፕ ካላስ ኣኽለና ወዲእና ማለት እዩ። ሕጂ ኣብቲ ቀፃሊ ንኺድ። ሃርድዌር፣ ሃርድዌር ክበሃል ከሎ ከዓ እንታይ እዩ? ሃርድዌር ከዓ ኣብ ኮምፒውተር እምበር ሃርድዌር ሽምኡ እቲ ትርጉሙ ብእንግሊሽ ብኢድካ ዝተሓዝ ነገራት ኣፅዋር ማለት እዩ ሃርድዌር። ኣብ ኮምፒውተር ክመፅእ እንከሎ ግን ናይ ውሽጢ ኣካላታ ብኢድካ ዝድህሰስ ነገራት፣ ብኢድካ ዝትንከፍ ነገራት፣ እዚ ኩሉ ማለት እዩ። እዚ ሞኒተር እኒሀለ፣ ኪቦርድ፣ ማውስ እኒሀለ፣ ሃርድ ድራይቭ፣ እዚ ሃርድ ድራይቭ እዚ ናይ ውሽጣ እዩ። እዚ ሜሞሪ ናይ ውሽጣ እዩ። እዚ ሜሞሪ ዝብልዎ ናይ ውሽጣ፣ ናይ ደጊኣ ድማ እኒሀለ እዚ ምን ሽሙ፣ እዚ ሞኒተር ናታ፣ እዚ ፕሪንተር ናይ ደጊኣ ማለት እዩ። ዝታት ሕጂ ንኺድ ድማ ንርኣዮ እቲ ሃርድዌራት ዝበሃል እንታይ ዓይነት ሃርድዌራት ኣሎ ፅቢቑ ምእንትን ክርዳኣና ቁሩብ ግዜ ኣጥፊእካ ፅቡቅ ጌርካ ክትርድኦ ሓይሽ። ኦኬ፣ ኣብ ምን ሽሙ ንኺድ እሞ ብኢንተርነት ከይድና ሃርድዌር ኢልና ንፅቀጥ ታይፕ ንግበር። ሃርድዌር ድማ ኢሜጅ ናቱ ንርኣይ እስኪ። ሃርድዌር ሕጂ እዚ ናይ ውሽጣ ናይ ኮምፒውተራ ማለት እዩ። እዚ ሕጂ እንድሕር ርኢናዮ፣ እዚ እንድሕር ፀቂጥናዮ፣ እዚታት ናይ ውሽጣ ናይ ኮምፒውተራ እዚኣ ብኢዱ ሒዝዋ ዘሎ እዚኣ እቲ ሓንጎላ ናይ ኮምፒውተር ፕሮሰሰር ትበሃል። ካልእ ድማ እኒሀለ እዚ ሃርድ ድራይቭ ዝበሃል ድማ እዚ ናይ ውሽጣ እቲ ኣካላታ ማለት እዩ። እዚ እቲ ምን ሽሙ ዝሕዝ ሃርድ ድራይቭ ዝብልዎ ምን ሽሙ ዝሕዝ እዩ። እዚ እቲ ዳታ ወይ ኢንፎርሜሽን ዝሕዘልና ማለት እዩ ናይ ውሽጣ። እዚ ሲዲ ድራይቭ ሕጂ እኮ እንዳተረፈ መፅእ ኣሎ። እዚ ሜሞሪ፣ እዚ ማዘርቦርድ፣ ማውስ እኒሀለ፣ እዚ ሜሞሪ እንደገና። ኦኬ፣ ሃርድዌራት ካልእ እውን ኣሎ ከምዚ ዝረኣናዮ ፕሪንተራት፣ እታ ኮምፒውተር ንባዕላ ሃርድዌር እያ። ካልእ እንታይ ኣሎ ሃርድዌራት? እዚ ማውስ ንባዕሉ ሃርድዌር እዩ። እዚ ማውስ፣ ስካነር እኒሀለ፣ እዚ ፕሪንተር እኒሀለ፣ ናይ ውሽጢ ኣካላታ እኒሀለ፣ ማዘርቦርድ ዝብልዎ እዚ ማዘርቦርድ ዝብልዎ እዚ ከማን ማዘርቦርድ ከዓ እቲ ናይ ውሽጢ ኣካላታ ማለት እዩ። ናታ ዘስርሓ ኣብቲ ውሽጣ ማለት እዩ። እዚ ኩሉ ሕጂ ሃርድዌራት ማለት እዩ። ሕጂ ናይ ሃርድዌር በቃ ወዲእና ማለት እዩ። ኦኬ፣ ንኺድ ኣብቲ ንቐፅል ኣብ ምን ሽሙ። በንፃሩ ድማ ሶፍትዌር። ሶፍትዌር እንታይ ማለት እዩ? ሶፍትዌር ድማ ብኢድካ ዘይድህሰስ ፕሮግራም ወይ ድማ ኣፕ ንብሎ ኣለና ምሽ ሕጂ ኣብዚ ናይ ቴሌፎን ገለ ብዙሕ ሰብ ኣፕ ብሎ ኣሎ። ሶፍትዌር ሕጂ ከይድና ንርኣዮ ኣብታ ኮምፒውተር ንባዕላ። ኦኬ፣ ሶፍትዌር ከይድና ኣብታ ኮምፒውተር ንርኣያ እሞ ሕጂ እዛ ዝጥቀመላ ዘለኹ ኮምፒውተር እዚኣ እኒሀለትኩም ሶፍትዌራት እዚ እዩ ማለት እዩ። እዚ ኣፕ ዘሎ ኣብቲ ውሽጣ ዘሎ ማለት እዩ። እዚ ኩሉ ሶፍትዌራት እዩ። ብኢድካ ክትድህስሶ ኣይትኽእልን ኢኻ፣ ግን ክትጥቀመሉ ግን ትኽእል ኢኻ ማለት እዩ። ኣብቲ ውሽጢ እኒሀለኩም በብዓይነቱ ሶፍትዌራት እኒሀለኩም ኣብዚ ኣፕ ክትጥቀመሉ ትኽእል ማለት እዩ። እዚ ቀስ ኢልና ድማ ክንኣትዎ ኢና። ንግዜኡ ኣብቲ ኣፕ ክመፃና እዩ። ኣብቲ ኣፕ ክመፃና ስለ ዝኾነ ጥራሕ ሶፍትዌር ኢልና ንሕለፎ እሞ ኣብዚ ኣብቲ ኣፕ ክመፃና እዩ ፅቡቅ ገይሩ። ኦኬ፣ ኦኬ፣ ኦኬ። ኦፕሬቲንግ ሲስተም፣ ኦፕሬቲንግ ሲስተም ከ እንታይ ማለት እዩ? ኦፕሬቲንግ ሲስተም ድማ ነታ ኮምፒውተር ሒዙ ዘሎ ሶፍትዌር እዩ ንባዕሉ፣ ግን ነታ ኮምፒውተር ሒዙ ዘሎ ሓቂፉ ነቲ ሃርድዌርን ነቲ ኣፕን ደዛምዶ ማለት እዩ። ኣብቲ ውሽጡ ኮይኑ ገዛ ነይታ ምንሹ ማለት እዩ፣ ነይታ ኮምፒውተር ብዘይ ብኡ ትሰርሕን እያ እታ ኮምፒውተር ማለት እዩ። ሕጂ እንታይ ዓይነት ኦፕሬቲንግ ሲስተም ኣሎ ብዓለም? ዊንዶውስ ዝበሃል ኣሎ። ዊንዶውስ ድማ እሱ ማለት እዩ። ካልእ ሽሙ ድማ PC ይበሃል፣ ወይ ድማ ኣብዚ ብእንግሊሽ ዊንዶውስ PC፣ IBM ኮምፓታብል ዓይነት ናይ ኮምፒውተር እየን እዚአን ማለት እዩ። እዚአን ከዓ እየን ዝበዝሓ ብዓለም፣ 80 90 ካብ ሚእቲ ኣቢለን እየን ዝኾና እዘን ዊንዶውስ። ካልእ ድማ ኣፕል ኣለዋ፣ ብዙሕ ሰብ ኣይጥቀመለን እዩ፣ ግን ፈልጠን እዩ ሰብ ማለት እዩ። ናተን ምን ሽሙ ድማ ናተን ኦፕሬቲንግ ሲስተም ድማ ማክ OS ይበሃል። ኣፕል ማክ ኦኤስ። ካልእ ድማ ዩኒክስ ዝበሃል ኣሎ። እዚ መብዛሕትኦም ስራሕ እዮም ዝጥቀመሉ። ሊኒክስ ከዓ ገሊኡ ውሕድ ሰብ ዝጥቀመሉ፣ ግን ዝበዝሕ ግን ስራሕ እዮም ዝጥቀመሉ ማለት እዩ። ኦኬ፣ እቲ ኦፕሬቲንግ ሲስተም። ሕጂ ንሕና ግን ኣብ ምንታይ ጥራሕ ኢና ክነተኩር? ኣብ ዊንዶውስ። ምክንያቱ ዝበዝሕ ሰብ ዊንዶውስ ስለ ዝጥቀም፣ ንሳተን ድማ ሓስራ ከዓ ሰብ ዝበዝሕ ዝጥቀመለን እምበር ኣፕል እንድሕር ደሊኻ ክብር ይብላ ቁሩብ እምበር ኣፕል ከማን ፅቡቃት እየን። ንሕና ግን ኣብ ዊንዶውስ ኢና ክነተኩር ማለት እዩ። ሕጂ ንርኣዮ እስከ ኦፕሬቲንግ ሲስተም ዊንዶውስ እንታይ ከም ዝመስል። ኦኬ፣ ኣብዚ ከይድና ሕጂ እዛ ዝጥቀመላ ዘለኹ ኮምፒውተር ኦፕሬቲንግ ሲስተም ዊንዶውስ ኣለዋ። ዊንዶውስ 10፣ ዊንዶውስ 10፣ 10 ማለት እዩ። እቲ መጨረሻ ሰሪሖሞ ዘለዎ ማለት እዩ። ሕጂ ዝሓድሽ ማለት እዩ። ንሱ ዊንዶውስ 10 እንታይ ኣለዎ? በብዓይነቱ ከ ኣሎ እቲ ዊንዶውስ 10። ሕጂ ሆም ኤዲሽን ዝበሃል ኣሎ፣ ፕሮ ዝበሃል ኣሎ። እዚ ፕሮ መብዛሕትኡ ግዜ ቢዝነስ እዮም ዝጥቀምሉ። እዚኣ ፕሮ ኣለዋ፣ ግን ሆም ከዓ ግን ኣይገድስን እዩ። ያኒ ኣፀቢቕካ ብዙሕ ክትጥቀመሉ እንድሕር ኮንካ ክትፍልልዩ ትሪኦ እምበር፣ እንድሕር ከምዚ ቁሩብ እንድሕር ኮይኑ ትሪኦ ኢኻ ፍልልዩ። ማለት ኣፍኪስካ ክትጥቀመላ እንድሕር ኮንካ እታ ኮምፒውተር። ኦኬ፣ እታ ኦፕሬቲንግ ሲስተም ሕጂ እዚ ኩሉ ፕሮግራማት ሒዛቶ ዘላ ኣብ ውሽጣ እዩ ዘሎ ማለት እዩ፣ ኣብቲ ዊንዶውስ ውሽጢ። ኦኬ፣ እዚ ከምዚ ሕጂ ዝረኣናዮ እቲ ኩሉ ኣፕ ሒዛ ኣላ ማለት እዩ ንሳ እታ ኦፕሬቲንግ ሲስተም። ሕጂ ነዚ ንሃርድዌርን ነቲ ሃርድዌር ሕጂ እንታይ እዩ? ነዚ ኪቦርድ ናትና ሕጂ ምሽ ሃርድዌር ኢልና ኣለና። ንዕኡ ምስ ንኣብነት ኣብ ዝኾነ ክፅሕፍ እንድሕር ደልየ፣ ኣብዚኣ እንድሕር ክፅሕፍ ደልየ፣ እዚ ክፅሕፍ እንድሕር ደልየ ምሽ ፅሕፍ ኣለኹ፣ እዚ ታይፒን ኢለ ፅሕፍ ምሽ ኣለኹ። ሕጂ ነታ ኪቦርድን ነዚኣን ዘራኽበን ዘሎ መን እዩ? እቲ ኦፕሬቲንግ ሲስተም ማለት እዩ። ብዙሕ እዩ ዝሰርሕ ማለት እዩ ንሱ። ድምፅን ንሽሙ ዘራኽቦ እሱ እዩ። ምስቲ ያኒ ድምፂ ምሽ ትፃወት ኣብዚ መን ሽሙ ትውልዓ ክትሰምዖ ከለካ ንሱ እዩ፣ እቲ ኦፕሬቲንግ ሲስተም እዩ ኩሉ ዘዛምዶ ማለት እዩ። ኦኬ፣ ናይ ኦፕሬቲንግ ሲስተም ወዲእና ማለት እዩ። ኣሕፅር ኣሕፅር እንዳበልኩ ኣቢልና ኢና ንገልፆ ዘለና፣ ምክንያቱ እዚ ናይ መጀመርቲ ስለ ዝኾነ።